ሚኪ ጓለይ፣ ትምህርቲ ከመይ ኣሎ? ጽቡቕ። ንፍዕቲ እዛ ጓለይ። እሞ ብልጫ ክትወስዲ ኢኺ ማለት እዩ? እንድዒ፣ ይወስድ ኾነ። እንታይ ይወስድ ኸውን ኢላ? ትጠራጠሪ ዲኺ? እንታይ ዘጠራጥር ኣለኪ ሚኩ ጓለይ? ተኣማሚንኪ እወ ባባ ግርማይ ብልጫ ክወስድ እየ ክሽለም እየ ዘይትብልዮ እንታይ ዘጠራጥር ኣለኪ ድዩ? ምውሳድ እኮ ክወስድ እየ። ዋእ፣ ኣንቲ ሚኩ ጓለይ እሞ እንታይ ደኣ ኾንኪ? ግን ሓንቲ ሄርሜላ ትበሃል ኣላ እንዶ ኣብ ትምህርትና። ንሳ ኸኣስ ንፍዕቲ እያ። ካባኺ ትነፍዕ? ካባይ እኮ ኣይትነፍዕን እያ። ግን እስካብ ሕጂ ማዕረ እዩ ዘሎ ነጥብና። እሞ ብዝመጽእ ዘሎ ፈተናታት ከይትቕድመኪ ትጠራጠሪ ኢኺ ማለት እዩ። እንዴ። እንታይ እንድዒ ደኣ ኣንቲ ሚኩ ጓለይ? ንስኺ ቀዳማይ ነገር ቀዳመይቲ ክወጽእ እየ ክሽለም ኢልኪ እሞ ሕሰቢ። ምሕሳብ ጥራይ ዘይኮነ ከኣኒ ኣበርቲዕኪ ክትጽዕርን ክተጽንዕን ኣለኪ። ስቕ ኢልካ እኮ ኣይኮነን። እወ፣ ከይጸዓርካ ከኣ ዓወት ዝበሃል የለን። ምውጻእ የለን። ባባኺ ኩሉ ግዜ እንታይ ድዩ ዝብለኪ? ንገርዮ እስከ ንባባ ግርማይ። ንገርዮ እዛ ጓለይ። ዝጸዓረ ይዕወት። ኤኮ። ኣሰይ። ባባኺ ዝጸዓረ ይዕወት ኢልኪ። ዘይጸዓረኸ? ዘይጸዓረ ደኣ ሕማቕ ኸውን። ብራቮ እዛ ጓለይ። ንፍዕቲ። ከምኣ ጥራይ በሊ። ዝጸዓረ ዕወት፣ ዘይጸዓረ ኸኣ ኣይዕወትን። ኣብ ልዑል ደረጃ ኸኣ ኣይበጽሕን። ሓቀይ ዶ? እሞ ንኽትዕወቲሲ እንታይ ዓይነት ጻዕሪ ከተካይዲ ኣለኪ? መጀመርያ ካብ ትምህርቲ ምስ መጻኹ ተመሲሐ እስካብ ሰዓት 3 ይድቅስ። ሽዑ ካብ ሰዓት 3 ተሲኤ ስጋብ ሰዓት 4 ዘሎ ዕዮ ገዛ ይሰርሕ። ሽዑ ካብ ሰዓት 4 ንነው ዘሎ ኣነ የጽንዕ። ሰዓት 7 ምስ ኮነ ሽዑ ይድቅስ። እሞ ቴሌቪዥን ምርኣይ የለን ማለት እዩ? ቴሌቪዥን ደኣ ዓርብን ቀዳምን ወይን ከኣ ሰንበት ቀትሪ። ብራቮ፣ ብራቮ፣ ብራቮ። ንፍዕቲ እዛ ጓለይ። ነዛ ፕሮግራም ስገጥ ኣቢልኪ ሒዝክያ። ከምኣ እያ ግርማይ ሓወይ፣ ኣብዛ ገዛና ኣብ መዓልታት ናይ ትምህርቲ ቴሌቪዥን ምውላዕ የለን። ኩሉ ነገር ብፕሮግራም እዩ ዝኸይድ። ሚኩ ጓለይ፣ ባባኺ እሞ እንታይ ኢልኪ? ዝጸዓረ ይዕወት እንዲ ኢልኪ። እወ። ኣነ ኸኣ ኣብ ርእሲ እታ ባባኺ ዝበለኪ ውስኽ ከብለላ እንዴ። ብፕሮግራም ዝኸደ ኸኣ ይድዕወት። ኩሉ ሓደ ብፕሮግራም ዝኸደ ይጽዕር። እወ፣ እንታይ ድዩ መስለኪ ሚኩ ጓለይ፣ ኩሉ ግዜ ብፕሮግራም ከይድ ተኾንካ ትዕወት። ብፕሮግራም ጥራይ ሓንጺጽካ ምኻድ ደይኮነ፣ ነቲ ደውጻኻዮ ፕሮግራም ክትትግብሮ እንድሕሪ ክኢልካ ትዕወት። ሚኩ ጓለይ፣ ባባ ግርማይ ሓቁ ኣሎ። ጻዕርን ብመደብ ምኻድን ዝተኣሳሰር እኳ ተኾነ፣ ካብቶም ብዘይ መደብ ስቕ ኢሎም ዝጽዕሩን እቶም ብመደብን ፕሮግራምን ዝኸዱ ዝያዳ እዮም ዝዕወቱ። ሕራይ ዶ? ኣሎ ካልድ፣ ደንጉየካ? እወ ደንጉየካ። ኣይትሓዘለይ፣ ይቕረታ ግበረለይ። ሓቅኻ፣ ኣይትሓዘለይ፣ ይቕረታ ግበረለይ፣ ይቕረታ ግበረለይ። ሕጂ መጻካ ኣለኹ፣ መጻካ ኣለኹ። ኣብ መገዲ እየ ዘለኹ። ኣብ መገዲ ኣለኹ እንዳበልኩኻ፣ ኣብ ጥቓኻ ቀሪበ ኣለኹ። በቃ ኣብ ጥቓኻ እየ ዘለኹ። እወ ጽንሓኒ ጥራይ፣ ጽንሓኒ ጥራይ። ሕራይ፣ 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 ሕራይ። ኣንታ ቆጸራ ከለኒ እንደ ግብ ኣቢለ ረሲዐ፣ ኣብዚ ከምሳኻትኩም ዳ ከፊለ። እዋ፣ ኣታ ባባ ግርማይ፣ ኣብዚ ገዛና ኮፍ ኢልካ ከለኻስ ኣብ መንገዲ ኣለኹ፣ መጺኣካ ኣለኹ፣ ቀሪበ ኣለኹ ትብሎ? ቆልዓ ኢለ መስለኻ እሞ ርኢኻ፣ ርኢኻ። ብዓቢኻ ዘይኮነ ትዛረብ? ዋ፣ ሚካ። ኣነ እንታይ ገይረ? ባባ ግርማይ እንዲ ሰጋጊ። ስቕ እስከ በሊ፣ ሕለፊ ውጺ ኪዲ። ኪዲ ውጺ ደገ፣ ዓባይኪ ጸሓይ ትጽሎ ኣላ ትውያ። ከምኡ ትበልያ ሲስተር፣ ከምኡ ትበልያ በጃኺ ኢለኪ። በሳነ እየ ተጋግየ። እዚኣ ዋላ ሓንቲ ነገር ንሕና ንሓልፋ ነገር ኣይኮነትን። እታ ጌጋ ናተይ እያ። እቲ ጌጋ ዓቢ ነገር ዝገብሮ እኮ ኣብ ቅድሚ ቆልዓ ምዃን ጥራይ እዩ። ከምኡ ጥራይ ኣይኮነን ዘርኣይ። ኣብ ቅድሚ ቆልዓ ይኹን ኣይኹን ብዘየገድስ ኣብ ቴሌፎን ልክዕ ሓበሬታ ኢኻ ክትህብ ዘለካ። እወ ጽቡቕ እንዲኺ ዘለኺ። ካብኡ ናብኡ ማለተይ እየ። ሓደ እንታይ ኣጋጢምዎ መስለኩም? ስማዕ እስከ፣ ስለምንታይ ትሕሱ? ሓሶት ዝዓበየ ዝኸፈን ጌጋ ኣይበልኩኻን? ኢልካኒ እባ። ኢለካ ዶ ኣይበልኩኻን? ኢልካኒ እባ። ኢለካ ዶ ኣይበልኩኻን? ኢልካኒ። ስለምንታይ ደኣ እሞ ትሕሱ? ተጋጊ። ስለምንታይ? ተጋጊ። ድሕሪ ሕጂ እሞ ከምዚኣ ትደግም? ወይለ፣ ከርእየካ እየ ስራሕካ። ንዓኻ ከምዚኣ። ኣነ እብለኩም ኣለኹ፣ እብለኩም ኣለኹ። ሓሶት ዝበሃል ክሰምዕ ኣይደልን እየ። ሓሳዊ ሰብ እቲ ዝተናዕቀን ዝኸፍአን ሰብ እዩ። እሙናትን ቁኑዓትን ክትኮኑ እየ ዝደልየኩም። በቃ፣ ድሕሪ ሕጂ ሓደ ሰብ ማይሓሱ በዛ ቁልፊ ገይረ ክቐልጦ እየ፣ ክቐልጦ እየ፣ ክቐልጦ እየ እብለኩም ኣለኹ። ተጠንቀቑ፣ ተጠንቀቑ፣ ተጠንቀቑ እብለኩም ኣለኹ። ዋእ! ስጋዕ ክንድዚ ግን ንቆልዑ፣ ስጋዕ ክንድዚ ድሽቁረሩን ድስንብዱን ክድህሎም የብልካን። እወ፣ ግን እንዳሓሰዉ ዘይከውን እንዳተዛረቡ ከኣ ስቕ ኢልካ ክትሰምዖም የብልካን። ክእረሙ እኮ ኣለዎም። እወ፣ እዚ ትብልዮ ዘለኺ ሲስተር ሓቂ እንድዩ፣ ግን ስምብራት ዘውጽእ ክኸውን የብሉን። ብማዕዳ፣ ብምኽሪ፣ ቀስ ጌርካ ነቶም ቆልዑ ነቲ ዝገበርዎን ገለን ከይሰንበዱ ቀስ ጌርካ ክትኣልዮምን ክትሕብሕቦምን እዩ ዘለካ እምበሪ፣ ስጋዕ ከምዚ ዝስንብዱን ስጋዕ ቀጥቀጥ ድብሉን ክትገብሮም የብልካን። ሓንሳብ እንዶ ግዳ ዘረባይ እባ ወድእኒ ቅድም። በጃኻ ኢለካ ስቕ በል ዘርኣይ፣ እሱ ንደቁ ጥራይ ደይኮነስ ዋላ ንስኻ እኮ ኢኻ ንዓና ሰንቢድካና። ኣብ ገዛና ወፈጥፈጥ ኢልና ወደ። ሓራይ ቀጽል፣ ቀጽል እስከ። ዝገርመኩም መግናሕቱን ቆየቑን ከይወደአ ሞባይል ትድወል። ሓራይ። ኦፋ፣ እዛ ኸ እንታይ ገበርናዮ? ንግስ ከዛ ጓና፣ ባባ ኣብ ገዛ ገዲፎ የለን ይውፅእ ይበሉ። ኣንቲ ቆልዓ እንክሎ። ሄሎ፣ ባባ። ምህላው ኣሎ፣ ግን ኣብ ገዛ ረሲዕዎ ኸይዱ በልዮ ይብለኒ ኣሎ። ምሽ ዶ ምሕሳብ ጌጋ ክትብለና ጸኒሕካ? ተኣምር እዩ። ክሻ ኣቢላቶ እንታ? እንታ ግርማይ፣ እንታይ ከሽሓቶ ደኣ ዝዳ? ኣዋሪዳቶ በል እምበር፣ ተዋሪዱ እንዲ እንታይ ዶ ተሪፍዎ እዩ? ኣዋሪዳቶ እምበሪ። ከማያ፣ ንቆልዓ ብመልሓስ ጥራይ ዘይኮነ፣ ብግብሪ ኢኻ ኣብነት ክትኮኖ ዘለካ። ብግብሪ እወ ወደይ። እምበር ንዕኦም ኣይትሓስዉ እንዳበልካ ንስኻ ትሕሱ እንተ ደኣ ኮይንካ፣ ንዕኦም ኣይትጋገዩ እንዳበልካ ንስኻ ጌጋ ትፍጽም እንተ ደኣ ኮይንካ፣ ምኽርኻን ዘረባኻን ብላሽ እዩ ዝኸውን። ብላሽ እወ ብላሽ፣ ኩሉ ብላሽ እምበር፣ መልካ ብላሽ እንዲ ኮይንልካ። እሞ ንዓባ ንስኻ ከኣ ኺ ይመጻካ ኣለኹ ካብ ትብሎ ሰዓት ጌርካ ትዶ ክንቀጥል። ዋ፣ ሰብ ኣብ ኮፍ ኣቢልካሲ። መጽእ ኣለኹ ኢሉ ሰዓት ሙሉእ ኮፍ ኢሉ።